ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሶኒ 11 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ነጥብታት ዜና ይፍልም። ኣብ ዞባ ማእከል ጽምብል መበል 35 ዓመት ናጽነት ንምድማቕ ሰፊሕ ምድላዋት ከም እተገብረ ተሓቢሮም። ስፖርታውን ባህላውን ቅነ ኣብያተ ትምህርቲ ዞባ ጋሽ ባርካ ብልዑል ድምቀት ተኻይዶም። ኣብ ምስሳን ሃብቲ እንስሳን ውጽኢቱን ኣተባባዒ ገስጋስ ከም እተመዝገበ ሚኒስትሪ ሕርሻ ገሊጾም። ሩስያን ዩክሬንን ብምጥሓስ ስምምዕ ምቁራጽ ተኹሲ ነንሓድሕደን ይካሰሳ ከም ዘለዋ ተቓሊሖም። ቻይናን ኣሜሪካን ካብ 12 ክሳብ 13 ግንቦት ናይ ላዕለዋይ ደረጃ ቁጠባውን ንግዳውን ምምኽኻር ከም ዘካይዳ ተሓቢሮም። ጀርመን ናይ ነዊሕ ርሕቀት ክሩዝ ሚሳይላት ካብ ኣሜሪካ ንምሽማት ንዝነበራ መደብ ከም ዘበራበረቶ ተቓሊሖም። ዝርዝር ዜና። ኣብ ዞባ ማእከል ጽምብል መበል 35 ዓመት ናጽነት ንምድማቕ ብደረጃ ዞባ፣ ንኡስ ዞባ፣ ምምሕዳር ከባቢ፣ ኮምን ትካላትን ሰፊሕ ምድላዋት ተገይሩሎም። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ እልልታ ሃብተማርያም ክተቕርቦ እያ። ኣብ ዞባ ማእከል ጽንዓትና ዋሕስና ብዝብል ቴማ ንዝበዓል ጽምብል መበል 35 ዓመት ናጽነት ንምድማቕ ካብ ወርሒ ጥሪ ጀሚሩ ሰፊሕ ምድላዋት ከም እተገብረ ተገሊጹ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣስመሮም ጸጋብርሃን፣ እቲ መደባት ቅነ ናጽነት ኣብያተ ትምህርቲ፣ ካርኒቫል፣ ህዝባዊ ጓይላ፣ ባህላዊ ምርኢት፣ ኮማዊ ዳሳትን ካልእን ከም ዘጠቓልል ኣረዲኡ። እቲ መደባት ድሮ ብ5 ግንቦት ብቕነ ናጽነት ኣብያተ ትምህርቲ መጋረጅኡ ከም ዝቐንጠጠ ዝሓበረ ኣቶ ኣስመሮም፣ ኣብዚ ክሳብ 23 ግንቦት ዝቕጽል መደብ፣ ካብ መዋእለ ህጻናት ክሳብ ካልኣይ ደረጃ ተዘርጊሐን ዝርከባ 312 ኣብያተ ትምህርቲ ይሳተፋ ከም ዘለዋ ሓቢሩ። ካርኒቫል ሓደ ካብቲ ፈጠራዊ ክእለት መንእሰያት ዝንጸባረቐሉ መድረኽ ምዃኑ ብምጥቃስ፣ ኣብ ከተማ ኣስመራ ዝርከባ 13 ንኡሳን ዞባታት ብሓባር ከም ዝሳተፍኦ ኣብሪሁ። ኮማዊ ዳሳትና መግለጺ ሓድነትና እዩ ዝበለ ኣቶ ኣስመሮም፣ ሎሚ ዓመት ኣብ ንኡስ ዞባታት ኣስመራ 59፣ ኣብ ንኡስ ዞባታት በሪኽ፣ ጋላ ነፍሕን ሰረጀቓን ድማ 143 ዳሳት ናጽነት ክትከል መደብ ከም ዘሎ ኣፍሊጡ። ኣብ መወዳእታ ኣቶ ኣስመሮም፣ ጽምብል መበል 35 ዓመት ናጽነት ንምድማቕ ኣበርክቶ ንዝገብሩ ዘለዉ ኣካላትን ህዝብን ምስጋና ኣቕሪቡ። ናብ ካልእ ዜና ምስ እንሰግር፣ ስፖርታውን ባህላውን ቅነ ኣብያተ ትምህርቲ ዞባ ጋሽ ባርካ ካብ 9 ክሳብ 11 ግንቦት ብልዑል ድምቀት ኣብ ባረንቱ ተኻይዶም። ኣብዚ ውሁድ ዕዮ ንብቕዓት ትምህርቲ ብዝብል ቴማ ዝተኻየደ ቅነ፣ ካብ 16 ንኡሳን ዞባታት ዝተዋጽኡ ኣስታት 800 ተምሃሮን 350 ኣለይትን መምህራን ተሳቲፎም ነይሮም። ኣብ ጨንፈር ትምህርቲ ዞባ ጋሽ ባርካ ኣወሃሃዲ መደባት ባህሊ፣ ስፖርትን ጥዕናን መምህር ሰሎሙን ተኽለሃይማኖት ኣብ ዘስምዖ ቃል፣ እቲ ቅነ ምስ ቅንያት ናጽነት ምክያዱ ኣብ ምኹስኳስ ክብርታት ልዑል ኣስተዋጽኦ ከም ዘለዎ ብምጥቃስ፣ ንድምቀቱ ኣበርክቶ ንዝገበሩ ኣካላት ኣመስጊኖም። እዚ ቁሸት ትምህርቲ ባህላዊ ውድድራት፣ ትምህርታዊ መደባትን ስፖርታዊ ግጥማትን ዝሓቖፈ ቅነ፣ ዝተፈላለየ ክእለትን ተውህቦን ዘለዎም ተምሃሮ ዝልለይሉን ናይ ተወዳዳርነት መንፈስ ዘዕብይሉን ባይታ ከም ዝኾነ ብምጥቃስ፣ ኣብ መጻኢ ተራ ወለዲ፣ ኣለይትን መምህራንን ክሕይል ኣዘኻኺሮም። ዋና ዳይሬክተር ክፍሊ ባህልን ስፖርትን ኣቶ ኢድሪስ ሳልሕ ብወገኑ፣ ቅነ ኣብያተ ትምህርቲ ከም ኣካል ኣካዳሚያዊ ስርዓተ ትምህርቲ ብደረጃ ኣብያተ ትምህርትን ንኡስ ዞባን ተወዲቦም ዕዉታት ዝኾኑ ተምሃሮ ዝሳተፍዎ ስለ ዝኾነ ዓቢ ኣገዳስነት ከም ዘለዎ ብምጥቃስ፣ ንምድንፍዑ ውህደት መሻርኽቲ ኣካላት ክሕይል ተላብዮም። ሚኒስትሪ ሕርሻ ጥዕና ጥሪት ብምውሓስን ዘመናዊ ሜላታት ብምትእትታውን ሃብቲ እንስሳን ውጽኢቱን ንምስሳን ክካየድ ዝጸንሐ ጻዕሪ እወንታዊ ገስጋስ ከም ዘመዝገበ ገሊጹ። ካብ ህዝባዊ ርክባት ናይቲ ሚኒስትሪ ዝለኣኸና ሓበሬታ ኣሎ፣ ብመልክዕ ጸብጻብ ኣወሃሂድና ያሲን ሳልሕ ከቕርቦ እዩ። ኣብ ዝሓለፈ 35 ናይ ናጽነት ዓመታት ኣብ ምስሳን ሃብቲ እንስሳን ምውሓስ ጥዕና ጥሪትን ኣድማዒ ስራሕ ከም እተሰላሰለ ሚኒስትሪ ሕርሻ ገሊጹ። በዚ መሰረት ዝተፈላለዩ ሕማማት ጥሪት ንምቁጽጻር መንግስቲ መደባት ክታበት ብምስፋሕ ካብ 2013 ጀሚሩ ዓመታዊ 2.5 ሚልዮን ጥሪት ኣንጻር ሕማማት ጉልሓይ መሰል ጠለበጊዕ፣ ፍሮማይ ከብቲ፣ ፍሮማይ ጠለበጊዕ፣ ኣናሶን ካልኦትን ይኽተባ ምንባረን፣ ካብ 2025 ጀሚሩ ድማ እቲ ቁጽሪ ናብ ልዕሊ 6 ሚልዮን ክብ ከም ዝበለ፣ ከም ውጽኢቱ ተርእዮ ሕማማትን ሞትን እንስሳታት ናብ ዝተሓተ ደረጃ ከም ዝወረደ ተፈሊጡ። ጥሪት ክህልወካ ኣሎ፣ ምግቢ እንስሳ ክህልወካ ኣሎ፣ ብቑዕ ሕክምና ክህልወካ ኣሎ፣ ክኢላዊ ዓቕሚ ሰብ ክህልወካ ኣሎ። እዚኤን ኣርባዕተ እየን፣ እተን ምሕደራ ወሲኽካስ እዚኤን እየን። ሕጂ ሚኒስትሪ ሕርሻ እቲ ቀረብ ናይ መድሃኒት የቕርብ ኣሎ፣ እዚ ኣርቲፊሻል ዘርኢ የቕርብ ኣሎ፣ ክኢላታት ብደረጃ ዓዲ ወሪዶም ኣለዉ። እቲ ምግቢ እዩ። ምግቢ ከዓ ሓረስታይ ከፍርዮ ዝግባእ እዩ። ኣብቲ ምግቢ እውን ሕጂ ናይ ሚኒስትሪ ሕርሻ ዘርኢ ምቕራብ ድዩ፣ ክኢላታት ኣብቲ ናይ ምግቢ እንስሳ ክኢላታት ቀሪብካ ንዕኡ ከመይ ጌርካ ከም ትዘርኦ፣ ከመይ ጌርካ ከም ትዓጽዶ፣ ድሕሪ ምዕጻዱ ከመይ ጌርካ ትዕቅቦ ገለ፣ ኣብኡ እውን እቶም ክኢላታት ናይ ሚኒስትሪ ሕርሻ ይመርሑ ኣለዉ ንሓረስቶት ማለት እዩ። ሚኒስትሪ ሕርሻ ኣብ ብዙሕ መዳይ እንድዮም ዝሕግዙና። ንኣብነት ሕጂ ኣብ ምድቓል፣ ምኽንያቱ ዓሌተን ዝተመሓየሸ ከብቲ ንምምፃእ ኣብ ምድቓል ዘርኢ ዝገብርዎ፣ ኣብ መድሃኒት ምቕራብ ነተን ከብቲ ሓገዛት ብጣዕሚ እዮም ዝገብሩልካ። ዘርኢ ኤርባ ገለ ገለ ኩሉ። እንደገና ሓካይም ይመፁኻ። ንሓካይም ከዓ ኩሉ ግዜ ሕጂ ቬትሪናር ኣለዉ ካባኻ ዘይፍለዩ ሓገዛት ዝገብሩልካ፣ ዝህቡኻ መድሃኒት ኣሎ፣ ኣርቲፊሻል ኢንሰሚኔሽን፣ ምኽንያቱ ዘርኢ ንምምሕያሽ ተባሂሉ ዝግበር ነገር እውን ኣሎ። እዚ ከምዚ ኢሉ እንከሎ፣ ኣብ ፈለማ እዋን ናጽነት ብዘይካተን ኣብ ገጠራት ብልምዲ ዝተሓዛ ዝነበራ ደርሁ ገደና፣ ምርባሕ ደርሁን ምፍራይ እንቋቑሖን ከም ዋኒን ዝሕዞ ሰብ ኣዝዩ ውሑድ ምንባሩ ዝጠቐሰ ጸብጻብ ሚኒስትሪ ሕርሻ፣ መንግስቲ ምሩጻት ዓሌታት ኣዴታት ጨቓዊት ካብ ወጻኢ እናምጸአ ልዕሊ 8 ሚልዮን ጨቓዊት ኣዕኪኹ ንተጠቀምቲ ከም ዝዓደለ ኣነጺሩ። ኣብ መፍረ ንህቢ ድማ ኣብ 1991 ኣስታት 19,000 ዝግምገም ዝነበረ ዕስለ ኣናህብ ብዘገምታ ዕብየት እናርኣየ ብምምጻእ ኣብዚ እዋን ናብ ልዕሊ 46,000 ዓብዩ ከም ዝርከብ ገሊጹ። ንኣብነት ሕጂ ክገልጽ ተኾይነ ኣብ ሓንቲ እዛ ሓንቲ ጋብላዊ ቆፎ 20 ኪሎ ኮይና ኣብ ሓንቲ ምብርባር ማለት እዩ። 20 ኪሎ በቃ ጽሩይ መዓር ማለት ጻዕዳ መዓር ጽሩይ 20 ኪሎ መዓር ኣውፅያ ኣብ ሓንቲ ምብርባር ማለት እዩ። ካብ ባህላዊ በታ ጋብላዊ ጽቡቅ እዩ። እናሪናዮ ደሓን ኣሎ፣ መዓር ኣሎ፣ መዓር የብሉን፣ ደሓን ኩነታት ኣሎ፣ ስራሕ ኣሎ ኢልና ክንኣትዎ ኢና። ባህላዊ ቆፎ ንህቢ ብዘመናውን ጋብላውን ቆፎታት እናተተክአ ይመጽእ ምህላዉ ዝጠቐሰ እቲ ጸብጻብ፣ ካብ ጠቕላላ ዘሎ ቁጽሪ ኣናህብ እቲ 51 ሚእታዊት ብዘመናዊ ቆፎ፣ 41 ሚእታዊት ብባህላዊ ቆፎ፣ 8 ሚእታዊት ድማ ብጋብላዊ ቆፎ ተታሒዙ ከም ዘሎ፣ በዚ መሰረቱ ንምህርቲ መዓር ክብ ከም ዝበለን ዋግኡ ብልዕሊ ፍርቂ ከም ዝነከየን ኣብሪሁ። ነመስግነካ ያሲን ሳልሕ። ኣብ ንኡስ ዞባ ደቀምሓረ ኣብ ዓመተ ትምህርቲ 2025/2026 ቁጽሪ ትካላት ቅድመ ትምህርቲ ብ76 ሚእታዊት ዕብየት ብምርኣይ ናብ 41 ክብ ኢሎም። በዚ ኣብ 31 ዓድታት ተረጋጊጹ ዘሎ ኣገልግሎት ሎሚ ዓመት 438 ህጻናት ትምህርቶም ኣብ ምክትታል ከም ዝርከቡ ኣወሃሃዲ መውዓሊ ህጻናት ኣብቲ ንኡስ ዞባ መምህር ሽሻይ ዮውሃንስ ገሊጾም። ቅድሚ ስሩዕ ትምህርቲ ምጅማሩ መምህራን ናይ ሓደ ወርሒ ስልጠና ከም ዝወሰዳ ከም እተገብረ ጠቒሱ ድማ፣ እዚ ኣብ ምርግጋጽ ብቕዓት ትምህርቲ ዓቢ ተራ ከም ዘለዎ ሓቢሮም። ተራ መዋእለ ህጻናት ኣብ ዝቕጽል ጉዕዞ ትምህርቲ ወሳኒ ምዃኑ ዝሓበረት ሱፐርቫይዘር ቅድመ ትምህርቲ መምህር ሰማይነሽ ገብረስላሴ፣ እተን ዛጊት ዘይተሰርሓለን ዓድታት ተጠቀምቲ ንምግባረን ክስርሓሉ ተላብያ። ኣመሓዳሪ ዞባ ጋሽ ባርካ ኣብ ንኡስ ዞባ ሻምብቆ ብዛዕባ ዝትግበሩ ልምዓታውን ምምሕዳራውን ንጥፈታት ምስ ነበርቲ ዘትዮም። ወኪል ኤሪና ቀዳዊ ተወልደ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ኣርሴማ ኣስመሮም ክተቕርቦ እያ። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ ኣብ ንኡስ ዞባ ሻምብቆ ብሓፈሻ ኣብ ምምሕዳር ከባቢ ባድመ ድማ ብፍላይ ክትግበሩ ተወጢኖም ብዛዕባ ዘለዉ ልምዓታውን ምምሕዳራውን ንጥፈታት ብ9 ግንቦት ምስ ነበርቲ ዘትዮም። ህዝቢ ርጉእ መነባብሮ ዝመርሓሉን ብቐረባ ምምሕዳራዊ ኣገልግሎት ዝረኽበሉን ባይታ ንምፍጣር ክስራሕ ምጽንሑ ዝጠቐሰ ኣምባሳደር ማሕሙድ፣ ኣብ ምምሕዳር ከባቢ ባድመ ዝተኻየደ ምርጫ ኣመሓደርትን ዕደላ ነባርነትን፣ ከምኡ እውን ተዋዲዱ ዘሎ ኣገልግሎታት ትምህርትን ጥዕናን መርኣያ ከም ዝኾነ ብምግላጽ፣ ዕደላ ናይ ሕርሻን መንበርን መሬት፣ ምቋም ዕዳጋን ምጅማር ኣገልግሎት መጓዓዝያ ሓራትን ኣብ ቀረባ መጻኢ ዝትግበሩ መደባት ከም ዝኾኑ ኣብሪሆም። ኣብ ምምሕዳር ከባቢ ግርመ ብተበግሶ ህዝብን ኣበርክቶ ኣባላት ሓይልታት ምክልኻል እዚ ምዕራብን ትህነጽ ዘላ ቤት ትምህርትን ኣብ ከባቢ ባድመ ንሕርሻዊ መዓላ ክውዕሉ ዝኽእሉ ከባቢታትን ዝተዓዘበ ኣምባሳደር ማሕሙድ፣ ምቅላል ሽግር ዝስተ ማይ፣ ምግዛእ ብርሰት ኣግራብን ዘይሕጋዊ ተጠቃምነት ናይ ሕርሻ መሬትን፣ ምጥርናፍ ደንበታትን ቁሸታትን፣ ከምኡ እውን ምትእትታው ጽፉፍ ስርዓተ ምሕደራ ካብ ዓበይቲ መደባት ምዃኖም ብምሕባር፣ ምስ ዝምልከቶም ኣካላት ብውህደት ከም ዝስራሕ ኣገንዚቦም። ተሳተፍቲ ብወገኖም ኣብ ምምሕዳር ከባቢ ባድመ ዝዋደድ ዘሎ መሰረታዊ ኣገልግሎታትን ተፈጢሩ ዘሎ ምቹእ ናይ ልምዓት ሃዋህውን መነባብሮኦም ዘመሓይሽሉ ባይታ ከም ዝፈጠረሎም ብምጥቃስ፣ ተሪፉ ዘሎ ኣገልግሎታት ክማላእ ኣተሓሳሲቦም። ኣብ መወዳእታ ኣምባሳደር ማሕሙድ፣ መደባት ልምዓትን ምምሕዳራዊ ኣገልግሎታትን ብዘይ ንቑሕ ተሳትፎ ሕብረተሰብ ብሓፈሻ፣ ብዘይ ዕዙዝ ሱታፌ ኣመሓደርትን ኣካየድቲ ስራሕን ድማ ብፍላይ ብምልኣት ክትግበር ስለ ዘይክእል፣ ኮም ዝሰረቱ ልምዓታዊ መደባት ብዝለዓለ ክድፈኣሉ ኣዘኻኺሩ። ዜና መስዋእቲ። ኣባል ኮርፖሬሽን ዘራእትን ጥሪትን ገዲም ተጋዳላይ ርእሶም ሃብተ ሚካኤል ወልደ ሚካኤል ብ9 ግንቦት ኣብ መበል 70 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሕዳር 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ርእሶም፣ ኣብ እዋን ሓርነታዊ ቃልሲ ኣብ ክፍሊ ሕርሻ፣ ተዋጋኢ ሰራዊት፣ ክፍሊ ሕክምናን ክፍሊ ዜናን፣ ድሕሪ ናጽነት ድማ ፈለማ ኣብ ሚኒስትሪ ንግድን ኢንዱስትሪን፣ ካብ 2009 ክሳብ ዕለተ መስዋእቱ ድማ ኣብ ኮርፖሬሽን ዘራእትን ጥሪትን ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ ርእሶም በዓል ሓዳርን ኣቦ ሰለስተ ውሉዳትን እዮም። ስነ ስርዓት ቀብሩ ድማ ሎሚ 11 ግንቦት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኮርፖሬሽን ዘራእትን ጥሪትን ኤርትራ ብመስዋእቲ ገዲም ተጋዳላይ ርእሶም ሃብተ ሚካኤል ወልደ ሚካኤል ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሩስያን ዩክሬንን ብምጥሓስ ስምምዕ ምቁራጽ ተኹሲ ነንሓድሕደን ይካሰሳ ከም ዘለዋ ተቓሊሖም። ሚኒስትሪ ምክልኻል ሩስያ ትማሊ 10 ግንቦት ኣብ ዘውጽኦ መግለጺ፣ ኣብ ቀዳማይ መዓልቲ ናይቲ ስምምዕ ልዕሊ 16,000 ጥሕሰታት ብሰራዊት ዩክሬን ከም እተፈጸመን ሃገሩ መልሰ ግብሪ ከም ዝሃበትሉን ኣነጺሮም። ይኹን እምበር፣ ዩክሬን ንክሲ ሩስያ ብምንጻግ፣ ብኣንጻሩ ኣብ ልዕሊኣ መጥቃዕቲ ከም እተፈጸመ ወቒሳ ኣላ። ሰራዊት ሩስያ ትማሊ 10 ግንቦት ጥራይ ኣብ ልዕሊ 60 ዒላማታት ዩክሬን መጥቃዕቲ ከም ዘካየደ ሚኒስትሪ ምክልኻል ዩክሬን ከሲሱ ኣሎ። እቲ ግዝያዊ ስምምዕ ምቁራጽ ተኹሲ ክሳብ ሎሚ 11 ግንቦት ምሸት ክጸንዕ ዝኽእል ምንባሩ ይጥቀስ። ሩስያን ዩክሬንን ብምኽንያት መበል 81 ዓመት ምዝዛም ካልኣይ ኲናት ዓለም ብመንጎኝነት ፕሬዚደንት ዶናልድ ትራምፕ ንሰለስተ መዓልታት ዝጸንዕ ምቁራጽ ተኹሲ ክገብራን እሱራት ኲናት ክለዋወጣን ከም እተሰማምዓ ዝዝከር እዩ። ቻይናን ኣሜሪካን ካብ 12 ክሳብ 13 ግንቦት ኣብ ደቡብ ኮርያ ናይ ላዕለዋይ ደረጃ ቁጠባውን ንግዳውን ምምኽኻር ከም ዘካየዳ ተሓቢሮም። ኣብቲ ርክብ ቻይና ምክትል ቀዳማይ ሚኒስተር ሄ ፍሊንግ ብዝመርሖ ልኡኽ፣ ኣሜሪካ ድማ ጸሓፊ ግምጃ ስኮት ቤሰንት ብዝመርሖ ጉጅለ ክውከላ እየን። እቲ ዝርርብ ፕሬዚደንት ዶናልድ ትራምፕን ፕሬዚደንት ሺ ጂንፒንግን ኣብ ወርሒ ጥቅምቲ 2025 ኣብ ከተማ ቡሳን ደቡብ ኮርያ ኣብ ዘካየድዎ ርክብ ንዝተበጽሐ ስምምዕ ንምትግባር ዝዓለመ እዩ። ብዘይካዚ እቲ ርክብ ክልቲኦም መራሕቲ ዝመጽእ 14ን 15ን ግንቦት ኣብ ከተማ ቤጂንግ ንዘካይድዎ ቀጥታዊ ዝርርብ ባይታ ከም ዘጣጥሕ ተገሊጹ ኣሎ። እቲ ርክብ ኣብ ዝሓለፈ ወርሒ መጋቢት ክካየድ ተወጢኑ እኳ እንተነበረ፣ ኣብ ዞባ ማእከላይ ምብራቕ ተፈጢሩ ብዘሎ ዘይርጉእ ወተሃደራውን ጸጥታውን ኩነታት ከም እተናውሐ ይጥቀስ። ቻይናን ኣሜሪካን ሻድሻይ ዙርያ ቁጠባውን ንግዳውን ምምኽኻር ኣብ ዝሓለፈ ወርሒ መጋቢት ኣብ ከተማ ፓሪስ ከም ዘካየዳ ዝዝከር እዩ። ጀርመን ቶማሃውክ ዝተሰምየ ናይ ነዊሕ ርሕቀት ክሩዝ ሚሳይላት ካብ ኣሜሪካ ንምሽማት ንዝነበራ መደብ ዳግማይ ከም ዘበራበረቶ ማዕከናት ዜና ኣቃሊሐን። እዚ ዝተገልጸ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣብ ጀርመን ናይ ነዊሕ ርሕቀት ሚሳይላት ጸረ ሚሳይላትን ንምውዳድ ንዝነበሮ ውጥን ድሕሪ ምስራዙን ኣብታ ሃገር ዓስኪሩ ካብ ዘሎ ሰራዊቱ 5,000 ክስሕብ ድሕሪ ምውሳኑን እዩ። ሚኒስተር ምክልኻል ጀርመን ቦሪስ ፒስቶሪየስ ነቲ ሃገሩ ናይ ነዊሕ ርሕቀት ሚሳይል ንምሽማት ኣብ ወርሒ ሓምለ 2025 ዘቕረበቶ ሕቶ ንምብርባር ናብ ኣሜሪካ ክገይሽ መደብ ከም ዘለዎ ተሓቢሩ። እቲ ዘመናዊ ኣጽዋር ጀርመን ኪኖ ግዝኣታ ንዝፍጠር ጸጥታዊ ስግኣት ንምምካት ንዘለዋ ዓቕሚ ከም ዘተርንዕ እዩ ሚኒስተር ፒስቶሪየስ ገሊጹ ዘሎ። እቲ ቶማሃውክ ዝተሰምየ ስርዓተ ሚሳይል ኣስታት 2,400 ኪሎ ሜተር ርሕቀት ንዘሎ ዒላማ ክወቅዕ ዓቕሚ ዘለዎ እዩ። ኣሜሪካን ሩስያን ናይ ማእከላይ ርሕቀት ሚሳይላት ከፍርያን ኣብ ጥቕሚ ከየውዕላን ኣብ 1987 ውዕል ከም ዝፈረማ ዝሕብሩ ጸብጻባት፣ ኣሜሪካ ነቲ ውዕል ኣብ 2019 ከም ዘፍረሰቶ የረድኡ። በዚ ድማ ኣሜሪካ ነዚ ኣጽዋር ናብ ጀርመን ክትሸጦ ምስ እትውስን፣ ሩስያ መልሰ ግብሪ ክትህበሉ ከም እትኽእል ብኣግኡ ይእመት ኣሎ። ትማሊ 10 ግንቦት ኣብ ማእከላይ ቺለ 5.8 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። እቲ ኣብ 10 ኪሎ ሜተር መዓሙቕ ዘጋጠመ ሓደጋ ኣብ ሓያሎ ከተማታት ቺለ ከም እተሰምዐ ተሓቢሩ። በቲ ተፈጥራዊ ሓደጋ ኣብ ህይወት ሰብን ንዋትን ብዛዕባ ዝወረደ ክሳራታት ዛጊት ዝተዋህበ ሓበሬታ የለን። ኣብ ዝሓለፈ ወርሒ ለካቲት እውን ኣብ ማእከላይ ቺለ 6.6 ሬክተር ምንቅጥቃጥ ምድሪ ከም እተኸስተ ዝዝከር እዩ። ቺለ ብሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝጥቃዕ ጂኦግራፋዊ ክሊ ደቡባዊ ኣሜሪካ እያ ትርከብ። ፕሬዚደንት ዶናልድ ትራምፕ መንግስቲ ኢራን ንዝቐረበሉ ናይ ሰላም እማመ ንዝሃቦ ምላሽ ዘይቅቡል ክብል ነጺግዎ። ኢራን ኣብ ልዕሊኣ ዝካየድ ወተሃደራዊ ተጻብኦታት ጠቕሊሉ ክቋረጽ፣ ብመጥቃዕትታት ኣሜሪካን እስራኤልን ናይ ዝወረደ ክሳራ ካሕሳ ክኽፈላ፣ መጻብቦ ሆርሙዝ ልኡላዊ ግዝኣታ ምዃኑ ክረጋገጸላን ኣብ ልዕሊኣ ጸኒዑ ዘሎ እገዳ ክለዓልን ዝብል ነጥብታት ዝሓዘ ምላሽ እያ ሂባ። ኣሜሪካ ዘቕረበቶ 14 ነጥብታት ዘጠቓለለ ናይ ሰላም እማመ ድማ፣ ኢራን ኒክሌሳዊ መደባታን ምምዕባል ዩራኒየምን ከተቋርጽ ዝጠልብ ነጥብታት ዘጠቓለለ እዩ። ኣብ ጠለባት ክልቲአን ሃገራት ገፊሕ ፍልልያት ብምህላዉ፣ ብቐሊሉ ኣብ ስምምዕ ክብጽሓ ዘሎ ተኽእሎ ጸቢብ ምዃኑ እዮም ተንተንቲ ዝእምቱ። እዚ ከምዚ ኢሉ እንከሎ፣ ኣሜሪካ ኣብ ኲናት ክትዕወት ስለ ዘይከኣለት፣ ኣብ ልዕሊ ሃገሩ ቁጠባዊ ኲናት ትእውጅ ከም ዘላ መንግስቲ ኢራን ወቒሱ። ኣሜሪካ ካብን ናብን ወደባት ኢራን ንዝንቀሳቐሳ መራኽብ ብምዕጋት፣ ኣብ ልዕሊ እታ ሃገር ቁጠባዊ ጸቕጢ ትገብር ከም ዘላ ዝፍለጥ እዩ። ብኻልእ ወገን፣ እስራኤል ብ10 ግንቦት ኣብ ደቡባዊ ሊባኖስ ብዘካየደቶ መጥቃዕቲ ልዕሊ 50 ሰባት ከም እተቐትሉ ተቓሊሑ። ምስዚ ኣብ ዝተኣሳሰር፣ በቲ ኣብ ዞባ ማእከላይ ምብራቕ ተፈጢሩ ዘሎ ጸጥታውን ወተሃደራውን ቅልውላው፣ ኣብ ዝሓለፈ ክልተ ኣዋርሕ ቀረብ ነዳዲ ብደረጃ ዓለም ብልዕሊ 1 ቢልዮን በርሚል ከም ዝጎደለ ተገሊጹ ኣሎ። ኣብ መንጎ ኣፍሪቃን ቻይናን ዝካየድ ንግዳዊ ምልውዋጥ ኣብ ቀዳማይ ርብዒ 2026 ጽቡቕ ገስጋስ ከም ዘርኣየ ጸብጻባት ሓቢሮም። ኣብ ዝሓለፈ ኣርባዕተ ኣዋርሕ ኣብ መንጎ ክልቲኡ ወገን ልዕሊ 880 ቢልዮን ዩዋን ዝግመት ንግዳዊ ምልውዋጥ ከም እተኻየደ፣ ምስ ናይ ዝሓለፈ ዓመት ተመሳሳሊ ኣዋርሕ ክነጻጸር እንከሎ ድማ ብልዕሊ 19 ሚእታዊት ከም ዝዓበየ ተገሊጹ። ቻይና ምስ 53 ሃገራት ኣፍሪቃ እተካይዶ ንግዳዊ ምልውዋጥ ካብ ቀረጽ ናጻ ክኸውን ምስምምዓ፣ ነቲ ኣሃዝ መሊሱ ክብ ከብሎ ከም ዝኽእል ይእመት። እዚ ከምዚ ኢሉ እንከሎ፣ መጠን ናይ ወጻኢ ንግዲ ቻይና ኣብ ዝሓለፈ ኣርባዕተ ኣዋርሕ ብኣስታት 15 ሚእታዊት ከም ዝዓበየ ተገሊጹ። ብመሰረት ስታስቲካዊ ጸብጻባት፣ መጠን ሰደድ ብልዕሊ 11 ሚእታዊት፣ መጠን እታው ድማ ብኣስታት 20 ሚእታዊት ክብ ከም ዝበለ ተፈሊጡ ኣሎ። ጸጥታዊ ኩነታት ሰሜናውን ምብራቓውን ዲሞክራሲያዊት ሪፓብሊክ ኮንጎ ኣብዚ ዓመት እዚ መሊሱ ከም ዝኸረረ ካብቲ ከባቢ ዝተፈነወ ዜና ሓቢሮም። እዚ ዝተገልጸ ኣብ ውሽጢ ሰሙን ዝኣክል ግዜ ኣብቲ ከባቢ ዝተፈጸመ ሽበራዊ መጥቃዕትታት ልዕሊ 100 ሰባት ድሕሪ ምቕታሎም እዮም። በዚ መሰረት ትማሊ 10 ግንቦት ኣብ ኣውራጃ ኢቱሪ ብዝተኻየደ መጥቃዕቲ ኣስታት 70 ሰባት ከም እተቐትሉን ዓሰርተታት ከም ዝቖሰሉን ተፈሊጡሎም። ቅድሚ ሳልስቲ ኣብ እቲ ከባቢ ብዝተፈጸመ ተመሳሳሊ መጥቃዕቲ እውን ልዕሊ 40 ሰላማውያን ሰባት ከም እተቐትሉ ኣይርሳዕን። ኣብ ዝሓለፈ ወርሒ ሚያዝያ ኣብ ሰሜናዊ ሸነኽ ኮንጎ ብዝተኻየደ ሽበራዊ መጥቃዕቲ ልዕሊ 70 ሰባት ከም እተቐትሉ ዝጠቐሱ ጸብጻባት፣ እቲ ከባቢ ካብ ቁጽጽር ሰራዊት መንግስቲ ወጻኢ ኮይኑ ከም ዘሎ የረድኦም። ኣብ ዲሞክራሲያዊት ሪፓብሊክ ኮንጎ ካብ ዝንቀሳቐሱ ልዕሊ 100 ዕጡቓት ጉጅለታት እቶም ዝበዝሑ ኣብ ሰሜናዊ ክፋል ከም ዝርከቡ ይጥቀስ። ጸጥታ ንምውሓስ ብዝብል ምኽንያት ኣብቲ ሃገር ተዋፊሩ ዘሎ ኣስታት 15,000 ኣባላት ዘለዎ ኣህጉራዊ ዓቃብ ሰላም ሓይሊ ዛጊድ ንተልእኾኡ ዝበቅዕ ኣበርክቶ ከም ዘይገበረ እዩ ዝውቀስ። ዜና ንምዝዛም ቀንዲ ነጥብታት ክደግመልኩም። ኣብ ዞባ ማእከል ጽምብል መበል 35 ዓመት ናጽነት ንምድማቕ ሰፊሕ ምድላዋት ከም እተገብረ ተሓቢሮም። ስፖርታውን ባህላውን ቅነ ኣብያተ ትምህርቲ ዞባ ጋሽ ባርካ ብልዑል ድምቀት ተኻይዶም። ኣብ ምስሳን ሃብቲ እንስሳን ውፅኢቱን ኣተባባዒ ገስጋስ ከም እተመዝገበ ሚኒስትሪ ሕርሻ ገሊጾም። ሩስያን ዩክሬንን ብቕጥሓስ ስምምዕ ምቁራጽ ተኹሲ ነንሓድሕደን ይካሰሳ ከም ዘለዋ ተቓሊሖም። ቻይናን ኣሜሪካን ካብ 12 ክሳብ 13 ግንቦት ናይ ላዕለዋይ ደረጃ ቁጠባውን ንግዳውን ምምኽኻር ከም ዘካይዳ ተሓቢሮም። ጀርመን ናይ ነዊሕ ርሕቀት ክሩዝ ሚሳይላት ካብ ኣሜሪካ ንምሽማት ንዝነበራ መደብ ከም ዘበራበረቶ ተቓሊሖም። ዜና ተዛዚሙሎ። ሰናይ ምሸት።